ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ብኣቆጻጽራ ሃገርና ልክዕ ሰዓት 9 ኣኺሉ ኣሎ። ንሎሚ 15 ጥቅምቲ ዝተዳለወ ዜናዊ መሰናድኦ ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ዝዕድም ሚካኤል ተኽላይ እየ። ብቐንዲ ነጥብታት ክፍልም። ኣመሓዳሪ ዞባ ዓንሰባ ምስ ነበርቲ ሃበሮ ኣብ ትግባረ መደባት ልምዓት ተራኮምን ዘትዩ። መስርሕ ህንጸት ዲጋ ደቂ ሸሓይ ብጽቡቕ ይቕጽል ኣሎ። ኣብ ሞጎሎ ኣብ ረብሓታት ምሩጽ ኣዝርእቲ ዘተኮረ ኣስተምህሮ ተዋሂቡ። ፕሬዚደንት ሩስያ ኣብ ሃገራት ወሽመጥ ዓረብ ናይ ስራሕ ምብጻሕ ይፍጽም ኣሎ። ምምሕዳር ፕሬዚደንት ትራምፕ ኣብ ልዕሊ ቱርኪ ሓድሽ እገዳ ኣጽዲቑ። መንግስቲ ኢንዶኔዥያ ባርዕ መሮር ዘስዓቦ ብከላ ኣየር ከገድድ ከም ዝኽእል ኣሚቱ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ምስ ነበርቲ ሃበሮ ኣብ ተግባር መደባት ልምዓትን ተራኮምን ኣብ ዝገበሮ ዘተ፣ ምጥርናፍ መሰረት ርጉእ ህይወትን ምዕባለን ስለ ዝኾነ፣ ገና ፋሕ ኢሉ ዝነብር ዘሎ ህዝቢ ኣብ ዝተጸንዐ ከባቢታት ተጠርኒፉ ተረባሒ ማሕበራዊ ኣገልግሎታት ክኸውን ኣተሓሳሲቡ። ምስ ነበርቲ ምምሕዳራት ከባቢ ሃበሮ ጻዕዳ፣ ሃበሮ ጸሊምን ሓውሲ ከተማ ዓሬታይን ኣብ ዝገበሮ ርክብ ኣቶ ዓሊ፣ ኮም ማእከል ናይ ዝውጠን መደባት ልምዓት ምዃኑ ብምጥቃስ፣ ህዝቢ ተወዲቡ ብመልክዕ ወፈራታት ማይን ሓመድን ክዕቀብ፣ ጽርግያታት ክሰርሕ፣ ሃብቲ ገረብን እንስሳ ዘገዳምን ንምስሳን ድማ ሕዛእትታት ብምኽውላል ፈልስታት ክተክል ኣዘኻኺሩ። ኣብቲ ከባቢ ንዘሎ ጸገም መራኸቢታት ተንቀሳቐሲ ቴሌፎን ብዝምልከት ድማ ብደረጃ ሃገር ኣድማዕቲ መደባት ይሰላሰሉ ስለ ዘለዉ፣ እቲ ጉዳይ ዝፍትሓሉ ኩነታት ክፍጠር ምዃኑ ድሕሪ ምሕባር፣ ምስ ዝረአ ዘሎ ዝናብ ባሕሪ፣ ሓረስቶት ምህርቶም ተቐላጢፎም ክእክቡ ብምልባው፣ ታሪኻዊ ቅርስታት ብግቡእ ንምዕቃብ ንቑሕ ተሳትፎ ሕብረተሰብ ወሳኒ ከም ዝኾነ ገሊጹ። ኣመሓዳሪ ንኡስ ዞባ ሃበሮ ኣቶ ፍትዉ ገብረመስቀል ድማ፣ ተዋዲዶም ዘለዉ ፕሮጀክትታት ማይ ብጥንቃቐ ክተሓዙን ሓለዋ ክግበረሎምን፣ ናይ ትምህርቲ ዕድል ዝሓለፎም ቆልዑ ድማ ብግቡእ ተጸኒዖም ከም ዝመሃሩ ክግበር ተላብዩ። ነበርቲ ብወገኖም፣ ንኡስ ዞባ ሃበሮ ብዘለዎ ዘይምቹእ ኣቀማምጣን ቅርጺ መሬትን ንመጓዓዝያ ዘገልግል ጥጡሕ ጽርግያ ስለ ዘይብሉ፣ ብደረጃ ኮም ዝካየድ ጽገና ድማ መሰረታዊ ለውጢ ከምጽእ ስለ ዘይክእል፣ መንግስቲ ናይ ማሽነሪ ደገፍ ክገብረሎም ሓቲቶም። ኣብ ንኡስ ዞባ ሎጎ ዓንሰባ እትርከብ ምምሕዳር ከባቢ ደቂ ሸሓይ ርኡይ ጸገም ማይ እዩ ጸኒሕዋ። ነዚ ንምቅላል ብምትሕብባር ህዝብን መንግስትን ብዝተወደበ ተበግሶ ድማ ዲጋ ትስራሕ ኣላ። ድሮ እውን 80 ሚእታዊት ካብ መስርሕ ህንጸታት ዲጋ ተዛዚሙ ኣሎ። ንጸብጻብ ወኪል ኤሪና መብራህቱ ኣሚነ፣ ኣዜብ ብርሃነ። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ ደቂ ሸሓይ ትስራሕ ዘላ ዲጋ 80 ሚእታዊት ካብ መስርሕ ህንጸታ ከም እተዛዘመ ኣመሓዳሪ እቲ ንኡስ ዞባ ኣቶ ኣብርሃም ሓጎስ ገሊጹ። ብ12 ጥቅምቲ ነቲ ንጥፈታት ድሕሪ ምዕዛብ ምስ ህዝቢ ኣብ ዝገበሮ ርክብ ኣቶ ኣብርሃም፣ እቲ ብውህደት ህዝብን መንግስትን ዝዕመም ዘሎ ስራሕ ሙሉእ ብሙሉእ ምስ ተዛዘመ፣ ነበርቲ ጽሬቱ ዝተሓለወ ማይ ክረኽቡ ካብ ቀዳምነት ምምሕዳር እቲ ንኡስ ዞባ ከም ዝኾነ ሓቢሩ። ሕጂ ዝጽበየና ስራሕ ዝዓበየ ስራሕ ድሕሪ ሕጂ እዩ ዘሎ። ልክዕ እዚ ማይ እዚ እንተተዓቂብካ፣ ኣብ ትሕቲኡ ድማ ዒላ ጌርካ፣ ካብቲ ዒላ እውን ተበጊስካ መስመር ጌርካ ናብ ዓዲ ኣቲኻ፣ ኣብ ዓዲ እውን ነቑጣታት ሰሪዕኻ ምክፍፋል ናይቲ ማይ ክህሉ ከም ዘለዎ፣ ተጠቃምነት ህዝቢ ክረክብ ከም ዘለዎ ንምግባር ዝዓለመ ስራሕ ምዃኑ ኩልና ክንፈልጦን ክንርድኦን ኣለና። እታ ዲጋ ድሮ ዝምስገን መጠን ማይ ሒዛ ስለ ዘላ፣ ህዝቢ ውሕሉል ኣጠቓቕማን ጽፉፍ ምሕደራን ከዘውትር ብምዝኽኻር ድማ፣ ኣብ ውሽጥን ወጻእን ዝነብሩ ተወለድቲ ዘሎ ሕጽረታት ንምፍዋስ ዝውሰድ ተበግሶታት ከሐይሉ ኣተሓሳሲቡ። ነቲ ስራሕ ዝመርሕ ዘሎ ኢንጂነር ምስጉን ዓንደ ሃይማኖት ኣብ ዝሃቦ ሓበሬታ፣ እቲ ዕላማ ብቐንዱ ውሕስነት ዝስተ ማይ ሰብን ጥሪትን ንምርግጋጽ ኮይኑ፣ መስኖኣዊ ሕርሻ ንምትእትታው እውን መደብ ከም ዘሎ ገሊጹ። ነበርትን ተወለድትን ኣብ ዝሃብዎ ሓበሬታ፣ ዓቕምታቶም ኣወሃሂዶም ነቲ ፕሮጀክት ንምዝዛምን ካልእ መደባት ልምዓት ንምትግባርን ዘለዎም ድልውነት ኣረጋጊጾም። ብዓዲ ተበጊሱ መንግስቲ እውን ተሓዊስዎ ኣብዚ ዘለዎ ደረጃ በፂሑ ኣሎ። ሕጂ እውን ከቢድ ስራሕ ይፅበየና ከም ዘሎ ርዱእ እዩ። ምኽንያቱ ናይዚ ፕሮጀክት እዚ ዕላማ ንውሕ ዝበለ እዩ። ነዚ ዲጋ ሰሪሕካ ዒላ ኣብ ትሕቲኡ ኩዒትካ ናብ ኩዶ ኣብ ማእከል ዓዲ ንምእታው ስለ ዝኾነ ከቢድ ስራሕ ይፅበየና ከም ዘሎ ርዱእ እዩ። ብመሰረት ናይ ዲጋ በፂሕዎ ዘሎ ገምጋም 80 ሚእታዊት ኣቢሉ በፂሑ ኣሎ። ንነፍሲ ወከፍ ሰብኣይ ምስ ሰበይቲ፣ ንእሽተይ ምስ ዓቢ ኣብዚ ዘብጽሓና ኣምላኽ ከይመስገና ንሓልፍ። ህንጻ ልምዓት ቀዳምነት ዝወሃቦ ንማይ ስለ ዝኾነ፣ ማይ ከዓ ጀሚርናዮ፣ ዝተረፈ ከዓ ልምዓት ኣለና። እዚ ከም መበገሲ እምበር መወዳእታ ኣይኮነን። ህዝቢ እንተ ደኣ ተበጊስሉ፣ መንግስቲ ኩሉ ግዜ ኣብ ጎኑ ስለ ዘሎ፣ መንግስቲ እውን ኣብቲ ሓገዝ ኣትዩ። ስለዚ ከምዚ ንሪኦ ዘለና፣ ኩሉ ኣብ ዓወት ገጹ ይጓየን ይቕጽልን ስለ ዘሎ፣ ተስፋ እውን ዝህብ ስለ ዝኾነ፣ እዚ ማይ እዚ ካብ ሕጂ ጀሚሩ መስተርሆት ናይዚ ዓዲ፣ ቀዳማይ ገጽ ናይቲ ፕሮጀክት ኣብ ምድምዳም ገጹ ዝኸይድ ዘሎ እኳ፣ ካልኣይ ገጽ እውን ኣሎ። እቲ ካልኣይ ገጽ ከ እንታይ እዩ? እዚ ማይ እዚ ክትጥቀመሉ እንተኾንካ፣ መስመር ስሒብካ ክትጥቀመሉ ክኽእል ስለ ዘሎ፣ ንሱ እውን ኣለና። ምምሕዳር ከባቢ ደቂ ሸሓይ ኣስታት 8,000 ህዝቢ ይነብራ። ኣብ ዞባ ጋሽ ባርካ ንኡስ ዞባ ሞጎሎ ንሓረስቶት ኣብ ረብሓታት ምሩጽ ኣዝርእቲ ዘተኮረ ኣስተምህሮ ተዋሂቡ። ሓላፊ ኣሃዱ ልምዓት ዘራእቲ ኣቶ ነጋሲ ሃብተሚካኤል ኣብ ዝሃቦ ሓበሬታ፣ ጎኒ ጎኒ እቲ ብሓረስቶት ዝካየድ ጻዕሪ፣ ልዑል ምህርቲ ክሕፈሶም ዝኽእሉ ምሩጻት ኣዝርእቲ ንምትእትታው፣ ሰለስተ ዓይነት ምሩጽ ዘርኢ መሸላ፣ ክልተ ዓይነት ምሩጽ ዘርኢ ብልቱግ፣ ሓደ ዓይነት ምሩጽ ዘርኢ ዓይኒ ዓተርን ሱፍን ኣብ መደበራት ምርመራ ሕርሻን ግራውቲ ሓረስቶትን ተፈቲኑ፣ ጽቡቕ ውጽኢት ስለ ዝተረኽቦ፣ ኣብ ቀጻሊ ናብ ኣብነታውያን ሓረስቶት ንምዝርግሑ መደብ ከም ዘሎ ገሊጹ። ሓላፊ ጨንፈር ቡቕሊ ኣቶ ጎይቶም ሃይለሚካኤል ብወገኑ፣ ሓረስቶት ምስ ከባቢኦም ዝሳነዩ ልዑል እታታውነት ዝርከቦም ኣዝርእቲ ኣብ ምምራጽ ዕቱባት ክኾኑ ብምዝኽኻር፣ ብሞያውያን ንዝወሃብ ምኽርን መምርሕን ብግቡእ ተኸቲሎም ምስ ዝዓዩን ንጥፈታት ምዕቃብ ሓመድን ማይን በድማዕነት ምስ ዘተግብሩን ምስ ጻዕሮም ዝዳረግ ክዕቡት እቶት ክሓፍሱ ከም ዝኽእሉ ኣብሪሁ። ሓረስቶት ብግደኦም ዝተዋህቦም ኣስተምህሮን ብግብሪ ዝተዓዘብዎ ኣገባባትን ንዝጸንሖም ኣፍልጦ ዝድርዕ ምዃኑ ብምጥቃስ፣ ኣብ መጻኢ ብግቡእ ከተግብርዎ ምዃኖም ኣረጋጊጾም። ኣብ ናቕፋ ንኣገዳስነት ረቂቕ ባህላዊ ውርሻ ኣገባባት ምዕቃቡን ምምዕባሉን ዝምልከት ዓበይቲ ዓዲ፣ መራሕቲ ሃይማኖትን ወከልቲ ህዝብን መንእሰያትን ዝተሳተፍዎ ዘተ ተኻይዱ። ረቂቕ ባህላዊ ውርሻ ክትካእ ዘይኽእልን ብዋጋ ዘይትመንን መግለጺ መንነት ምዃኑ ዝጠቐሰት ዋና ዳይሬክተር ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ወይዘሮ ዘይነብ ዑመር፣ ምዕቃቡን ናብ ወለዶታት ምስግጋሩን ኣገዳስነቱ ዕዙዝ ስለ ዝኾነ፣ ዕቱብ ተበግሶታት ይውሰድ ከም ዘሎ ሓቢራ። እቲ ዕማም ኣብ ጻዕሪ መላእ ሕብረተሰብ ከም ዝምርኮስ ዝጠቐሰት ወይዘሮ ዘይነብ፣ ነዚ ዝሕግዙ ብደረጃ ዞባ ይኹን ንኡስ ዞባ ዝካየዱ ባህላውን መንፈሳውን በዓላትን ፈስቲቫላትን ብግቡእ ክንጸባረቑ ምእንቲ ብዝለዓለ ክስርሓሉ ምዃኑ ገሊጻ። ሓላፊ ጨንፈር ባህሊ ኣቶ ዮሃንስ ገብረየሱስ ብወገኑ፣ ሕብረተሰብ ብሓፈሻ፣ መንእሰያት ከኣ ብፍላይ ኣብ ዕቃበ ቅርስታት ንቑሕ ኣበርክቶኦም ከዛይዱ ብምልባው፣ እናሃሰሰን እናጠፍአን ዝኸይድ ዘሎ ረቂቕ ባህላዊ ውርሻ ንምዕቃብን ንምውራስን ድሮ ጽዑቕ ኣንፈት ዝሓዘ ስራሕ ይሰላሰል ከም ዘሎ ኣረዲኡ። ኣብ መወዳእታ ተሳተፍቲ ታሪኻውን ጥንታውን ቅርስታት ከምኡውን ጸጋታት መሬትን ባሕርን ንምዕቃብን ንምስሳንን ዝካየድ ዘሎ ጻዕሪ ንምድንፋዕ ዘለዎም ድልውነት ድሕሪ ምርግጋጽ፣ ታሪኻዊ ድፋዓት ሳሕል ብሓፈሻ፣ ድፋዓት ናቕፋ ከኣ ብፍላይ ህጹጽ ጽገና ክግበረሉ፣ ህንጻ ቤተ መዘክር ናቕፋ ቀጽሪ ክስርሓሉ ዝብሉን ካልኦትን ርእይቶታት ኣቕሪቦም። ተመሳሳሊ ርክባት ኣብ ጊንዳዕን ኣፍዓበትን ተኻይዱ ነይሩ። ሃማደኤ ጨንፈር ዞባ ዓንሰባ ንቕሓት ኣባላቱ ብምብራኽ ሃሰይቲ ልምድታት ንምውጋድ ዝዓለመ ሰሚናር ብ10 ጥቅምቲ ኣብ ሓጋዝ ኣካይዱ። ኣብቲ ኣብ ኣገዳስነት ውዳበን ምሕያል ኩለመዳያዊ ዓቕምታት ደቂ ኣንስትዮን እውን ዝተዘተየሉ ሰሚናር፣ ንደቂ ኣንስትዮ ካብ ትምህርትን ምዕባለን ዝዕንቅጸን ዘሎ መርዓ ትሕቲ ዕድመ ከምኡውን ግዳይ ጥዕናውን ስነ ኣእምሮኣውን ሳዕቤናት ዝገብረለን ዘሎ ምኽንሻብ ንምውጋድ ብንቕሓት ክሰርሓ ተዘትዩሉ። ብዘይካዚ፣ ሃማደኤ ኣብ ውሽጢ 40 ዓመታት ዕድምኡ ኣብ ዝሰላሰሎ ንጥፈታት ዝነበረ ብልጫታትን ሕጽረታትን ብመንጽር ክብጻሕ ዝግብኦ ሸቶታት ተገሊጹ። ተሳተፍቲ ብጉጅለ ተጠርኒፈን መነባብሮአን ዘመሓየሻሉ መዳያት ክድፍኣሉ፣ ኣብ ሻሙናይ ክፍሊ ንዘቋረጻ ተምሃሮ ድማ ፍታሕ ክናደየለንን ሞያ ዝቐስማሉ ባይታ ክፍጠረለንን ተላብየን። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ዑስማን ኣብ ዝሃበቶ ቃል፣ ደቂ ኣንስትዮ ንዘጓነፈን መሰናኽላት ሰጊረን ውሑስ መነባብሮ ከረጋግጻ ዘካይድኦ ጻዕርታት ከዕዝዛ ብምዝኽኻር፣ ንግዳያት ፊስቱላ ምሕጋዝ፣ ተሳታፍነት ደቂ ኣንስትዮ ኣብ ትምህርቲ ምሕያል፣ ከምኡውን ውዳበ ደቂ ኣንስትዮ ምድንፋዕ ካብቶም ዕቱብ ቆላሕታ ዝወሃቦም መደባት ከም ዝኾኑ ኣብሪሃ። ኣብያተ ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባታት ፎርቶ ሳዋ፣ ድገን ሞልቅን ማሕበረ ቁጠባዊ ጸገማት ከም ዘለዎም ብምምሕዳራት ንዝተለለዩ ተምሃሮ ናውቲ ትምህርቲ ብሓገዝ ዓዲለን። ብመሰረት ሓበሬታ ወኪል ኤሪና፣ ኣብ ንኡስ ዞባ ፎርቶ ሳዋ 19 ደቂ ኣንስትዮ ዝርከብኦም 50 ተምሃሮ ናውቲ ትምህርቲ ክወሃብ እንከሎ፣ ን70 ጽጉማት ስድራ ቤታት ድማ ተሰሓቢ ዓረብያታት ተዓዲሉ። ብተመሳሳሊ፣ ኣብ ንኡስ ዞባ ድገ ን45፣ ኣብ ንኡስ ዞባ ሞልቂ ከኣ ን35 ተምሃሮ መባእታን ማእከላይን ደረጃ ምሉእ ናውቲ ትምህርቲ ከም እተዓደለ ክፍለጥ ተኻኢሉ ኣሎ። ዝስዕብ ዜናታት ሃገራት ወጻኢ እዩ። ክቡራት ተኸታተልትና ምሳና ጽንሑ። ፕሬዚደንት ሩስያ ቭላድሚር ፑቲን ብስዑድያ ዝጀመሮ ዑደት ኣብ ሃገራት ወሽመጥ ዓረብ ብምቕጻል ሎሚ 15 ጥቅምቲ ከተማ ኣቡዛቢ ሕቡራት ኢማራት ዓረብ ከም ዝኣተወ ማዕከናት ዜና ኣቃሊሐን። ፕሬዚደንት ፑቲን ኣብ ሕቡራት ኢማራት ዓረብ ኣብ ዝጸንሓሉ እዋን ምስ ላዕለዎት ሰበ ስልጣን እታ ሃገር ተራኺቡ ኣብ ምድንፋዕ ክልተኣዊ ቁጠባዊ ዝምድናን ህሉው ኩነታት ጸጥታ ማእከላይ ምብራቕን ዘተኮረ ዘተ ከካይድ እዩ። ፕሬዚደንት ፑቲን ትማሊ 14 ጥቅምቲ ኣብ ስዑድያ ኣብ ዘካየዶ ተመሳሳሊ ዑደት ምስ ላዕለዎት ሰብ መዚ እታ ሃገር ኣብ ምሕያል ክልተኣዊ ዝምድናን ንክልቲአን ሃገራት ኣብ ዘገድሱ ዞባውን ኣህጉራውን ጉዳያት ከም ዝዘተየ ጸብጻባት ይጠቕሱ። ፕሬዚደንት ፑቲን ኣብ ስዑድያን ሕቡራት ኢማራት ዓረብን ናይ ስራሕ ምብጻሕ ዝፍጽም ዘሎ ኣብ ማእከላይ ምብራቕ ሓድሽ ፖለቲካውን ወተሃደራውን ወጥሪ ተኸሲቱ ኣብ ዘለወሉ እዋን እዩ። በዚ ድማ እቲ ዑደት ብቐንዱ ሩስያ ኣብ ምፍታሕ እቲ ወጥሪ ተረኣ ክትጻወት ንዘለዋ ፖለቲካዊ ቅሩብነት ዘርኢ ምዃኑ ተንተንቲ ፖለቲካ እቲ ከባቢ የረድኡ። ምምሕዳር ፕሬዚደንት ዶናልድ ትራምፕ ቱርኪ ኣብ ሶርያ ኣብ ልዕሊ ኩርዳውያን ሚሊሻታት ብእተካይዶ ዘላ ወተሃደራዊ ስርሒት ሓድሽ እገዳ ኣጽዲቑላ። እዚ ትማሊ 14 ጥቅምቲ ዝተወሰነ እገዳ ብቐንዱ ንሚኒስትርታት ምክልኻልን ጸዓትን ዕላማ ዝገበረ ምዃኑ ዝሓበረ ጸሓፊ ግምጃ ኣሜሪካ ስቴቨን ሙኒቺን ኣብ ቁጠባ ቱርኪ ከቢድ ሃስያ ከስዕብ ከም ዝኽእል ኣሚቱ። ሰራዊት ቱርኪ ኣብ መሬት ሶርያ ዘካይዶ ዘሎ መጥቃዕቲ እንተቐጺሉ ኣብ ልዕሊ እታ ሃገር ተወሳኺ እገዳ ክስዕብ ምዃኑ ስቴቨን ሙኒቺን ኣጠንቂቑ ኣሎ። እቲ ወተሃደራዊ ስርሒት ኣብ ሰላማውያን ሰባት ዘውርዶ ዘሎ ክሳራ ከይኣክል ንሽበራውያን ጉጅለታት ባይታ ዘጣጥሕ ምዃኑ እያ ኣሜሪካ ትወቅስ ዘላ። ቱርኪ ኣብ ሰሜናዊ ሸነኽ ሶርያ ወተሃደራዊ ስርሒት ድሕሪ ምጅማራ ኣብ ሶርያ ኣብ ትሕቲ ቀይዲ ዝጸንሑ ብርክት ዝበሉ ኣባላት ሽበራዊ ጉጅለ ዳዕሽ ከም ዝሃደሙ ዝሕብሩ ጸብጻባት ኣብቲ ከባቢ ተወሳኺ ጸጥታዊ ስግኣት ክፈጥሩ ከም ዝኽእሉ ይእመት። እዚ ከምዚ ኢሉ እንከሎ መንግስቲ ሶርያ ገስጋስ ሰራዊት ቱርኪ ንምዕጋት ሰራዊቱ ኣብቲ ከባቢ ኣዋፊሩ ብምህላው እቲ ወተሃደራዊ ወጥሪ መሊሱ ክኸርር ከም ዝኽእል ናይ ቀረባ ተዓዘብቲ ይሕብሩ። ሻምናይ ዓመቱ ኣቑጺሩ ዘሎ ቅልውላው ሶርያ ንምዕራፍ ኣቐዲሙ ዝተኻየደ ዞባውን ኣህጉራውን ጻዕርታት ውጽኢት ከም ዘይተረኸቦ ይግለጽ። መንግስቲ ኢንዶኔዥያ ብሰንኪ ንሕርሻ ተባሂሉ ጫካታት ናይ ምቅጻል ተግባራት ተኸሲቱ ዘሎ ልዑል ብከላ ኣየር ክገድድ ከም ዝኽእል ሎሚ 15 ጥቅምቲ ኣብ ዘውጽኦ መግለጺ ኣጠንቂቑ። ተኸሲቱ ዘሎ ዘይንቡር ኩነታት ኣየር ኤልኒኖ ነቲ ዓመታዊ ዘጋጥም ዒግታ ትኪ ኣጋዲድዎ ከም ዘሎ ዝገለጸ መንግስቲ ኢንዶኔዥያ፣ ዜጋታት ክስዕብ ካብ ዝኽእል ጥዕናዊ ጸገማት ንምክልኻል ቅድመ ጥንቃቐ ክገብሩ ጸዊዑ ኣሎ። ኣብዚ እዋን እዚ ኣብ ደሴታት ሱማትራን ቦርኒዮን ተኸሲቱ ዘሎ ባርዕ መሮር ብሰንኪ ደረቕን ብርቱዕ ንፋስ ዝዓብለሎ ኩነታት ኣየርን ዛጊት ኣብ ትሕቲ ቁጽጽር ክውዕል ከም ዘይከኣለ ዘነጸሩ ሰብ መዚ ሲቪላዊ ድሕነት ተወሳኺ ትኪ ክኽሰት ከም ዝኽእል ኣሚቶም ኣለዉ። ብጠቕላላ ኣብታ ሃገር ልዕሊ 1500 ሓደጋታት ባርዕ መሮር ተኸሲቱ ከም ዘሎ ዝሓበሩ እቶም ሰብ መዚ፣ እቲ ትኪ ንሽዱሽተ ዞባታት ብኣሉታ ክጸሉ ከም ዝኽእል ኣፍሊጦም። እቲ ባርዕ መሮርን ብሰንኩ ዝሰዓበ ብከላን ኣብ ዝሓለፈ ሳምንታት ምምሕያሽ ድሕሪ ምርኣዩ፣ ተዓጽየን ዝነበራ ኣብያተ ትምህርቲ ንጥፈታተን ከካይዳ ጀሚረን እኳ እንተነበራ፣ ኣብ ሰሙን እዚ ግን ዳግማይ ክዕጸዋ ከም እተገደዳ ጸብጻባት ይጠቕሱ። መንግስቲ ኢንዶኔዥያ እቲ ዒግታ ትኪ ንጎረባብቲ ሃገራት ብኣሉታ ክጸሉ ዘሎ ተኽእሎ እኳ እንተዘየነጸረ፣ ኣብ ጎረባብቲ ሃገራት ብሓፈሻ ሜሌዥያን ሲንጋፖርን ድማ ብፍላይ ሳዕቤናት ክኸትል ከም ዝኽእል ክኢላታት እቲ ዓውዲ የጠንቅቑ ኣለዉ። መንግስቲ ኢንዶኔዥያ ነቲ ባርዕ መሮር ኣብ ትሕቲ ቁጽጽር ንምውዓል ብነፈርቲ፣ ሄሊኮፕተራትን መጥፋእቲ ሓዊ መካይንን ዝተደገፉ ሓያሎ ኣሃዱታት መጥፋእቲ ሓዊ ከም ዘዋፈረ፣ እንተኾነ ግን ዘሎ ኩነታት ኣየር ነቲ ጻዕርታት ዓንቂጽዎ ከም ዘሎ እዩ ዝሕበር። ኣብታ ሃገር ዛጊት ልዕሊ 320,000 ሄክታር ከም እተሃሞኸ ጸብጻባት ይጠቕሱ። መንግስቲ ብሪጣንያ ክሊማዊ ለውጢ ንምግታእ፣ ብከላ ኣየር ንምጉዳልን ዓለማዊ ዋዒ ንምንካይን ተሪር ስጉምቲ ክውሰድ ዝጽውዕ ኣብ ከተማ ለንደን ክካየድ ዝቐነየ ሰላማዊ ተቓውሞታት ደው ክብል ሎሚ 15 ጥቅምቲ ኣዚዙ። መንግስቲ ብሪጣንያ ነቲ ኣብያተ ጽሕፈቱ ብምኽርዳን ህዝቢ ብብዝሒ ዝእከበሎም ማእከላት ብምዕጻው፣ ከምኡውን መስመራት መጓዓዝያ ባቡር ምድርን መዓርፎ ነፈርትን ብምዕጋት ኣብ ልዕሊ ዕለታዊ ንጥፈታት ከቢድ ተጽዕኖ ፈጢሩ ዝቐነየ ህዝባዊ ተቓውሞ ዘይሕጋዊ ክብል እዩ ከቋርጾ ኣዚዙ ዘሎ። ካብ ፖሊስ ከተማ ለንደን ዝተረኸበ ጸብጻብ፣ ምስቲ ህዝባዊ ተቓውሞታት ብዝተኣሳሰር ዛጊት ልዕሊ 1440 ሰልፈኛታት ኣብ ትሕቲ ቀይዲ ኣትዮም ምህላዎም የነጽር። እቲ እምቢታ ኣንጻር ምጽናት ብዝብል ቴማ ኣብ ሓያሎ ሃገራት ኤውሮጳ፣ ኣውስትሬልያ፣ ኒውዚላንድን ካልኦትን ዝካየድ ዘሎ ህዝባዊ ምልዕዓል እናዘያየደ ዝኸይድ ዘሎ ዓለማዊ ዋዒ ፈጢርዎ ንዘሎ ከቢድ ስግኣት ንምጉላሕ ዝዓለመ ከም ዝኾነ ወደብቱ ይገልጹ። ኣሃዱታት ሲቪላዊ ድሕነት ጃፓን ኣብታ ሃገር ተኸሲቱ ዝቐነየ ሓደጋ ህቦብላዊ ማዕበል ድሕሪ ምህድኡ፣ ደሃዮም ዝጠፍኡ ኣብ ምንዳይ ግዳያት ኣብ ምርዳእን ሓያል ጻዕሪ ኣብ ዝካየደሉ ዘሎ እዋን፣ ቁጽሪ ግዳያት ናብ 70 ክብ ከም ዝበለ ተሓቢሩ። ዛጊት 15 ሰባት ደሃዮም ጠፊኡ ብምህላዉ፣ ቁጽሪ ግዳያት ክዛይድ ከም ዝኽእል ሰብ መዚ ሲቪላዊ ድሕነት ኣሚቶም ኣለዉ። እቲ ባህርያዊ ሓደጋ ብዘውረዶ ዕንወት ልዕሊ 22,000 ኣባይቲ ብዘይ ሓይሊ ኤሌክትሪክ ተሪፉ፣ ልዕሊ 1,300፣ ይቕሬታ፣ ልዕሊ 133,000 ኣባይቲ ድማ መስመር ማይ ኣቋሪጽዎ ከም ዘሎ ተገሊጹ። ኣብ ሰፊሕ ክፋል እታ ሃገር መጠን ሙቐት እንቆልቂሉ ብምህላዉ ድማ ተወሳኺ ሳዕቤነት ከየኸትል ተሰጊኡ ኣሎ። ብመሰረት ሰብ መዚ ጥዕና ጃፓን፣ ከቢድ ማህሰይቲ ዝወረዶም ዝርከብዎም ልዕሊ 200 ሰባት ኣብ ትካላት ጥዕና ተዓቒቦም ኣለዉ። እቲ ባህርያዊ ሓደጋ ብቐሊል ዘይግመት ቁጠባዊ ክሳራ ኣውሪዱ ከም ዘሎ ጸብጻባት ይሕብሩ። ኣብ ዞባ ሚቾካን ሜክሲኮ ኣብ ዘይሕጋዊ ንግዲ ዕጸ ፋርስ ዝተዋፈሩ ጉጅለ ገበነኛታት ኣብ ልዕሊ ኣሃዱታት ጸጥታ ኣብ ዘካየድዎ ናይ ድብያ መጥቃዕቲ 15 ኣባላት ፖሊስ ከም ዝተቐትሉን ሰለስተ ከም ዝቖሰሉን ማዕከናት ዜና ብ15 ጥቅምቲ ኣቃሊሐን። እቲ መጥቃዕቲ ማእከል ናይቲ ካብ ዝሓለፈ ወርሒ ኣብ መንጎ ጉጅለታት ገበነኛታት ተወሊዑ ዘሎ ግጭት ኮይና ኣብ ዘላ ምምሕዳር ከባቢ ኣጉይላ ጸጥታ ንምስፋንን ንገበነኛታት ንምህዳንን ኣብ ልዕሊ ዝተዋፈሩ ኣባላት ጸጥታ ከም ዝተፈጸመ ሚኒስትሪ ህዝባዊ ድሕነት ሜክሲኮ ኣፍሊጡ። ዞባ ሚቾካን ቀንዲ ማእከል ናይቲ ናብ ኣሜሪካ ዝካየድ ምስግጋር ዕጸ ፋርስ ምዃና ዝሕብሩ ጸብጻባት፣ ኣብ መንጎ ጉጅለታት ገበነኛታትን ሓይልታት ጸጥታን ግጭት ክካየድ እዚ ናይ ፈለማ ከም ዘይኮነ ይጠቕሱ። ኣብ 2015 ኣብ ዞባ ጃሌስኮ ኣብ መንጎ ኣባላት ጸጥታን ጉጅለ ገበነኛታትን ንሽዱሽተ ኣዋርሕ ዝቐጸለ ግጭት ከም እተኻየደ ዝሕብሩ ጸብጻባት፣ ኣብቲ እዋን 15 ኣባላት ፖሊስ ከም እተቐትሉን ሓንቲ ወተሃደራዊት ሄሊኮፕተር ብመጥቃዕቲ ሮኬት ከም ዝወደቐትን የረድኡ። ኣብ ዝሓለፈ ዓመት ጥራይ ኣብ ሜክሲኮ ምስ ዘይሕጋዊ ምስግጋር ዕጸ ፋርስን ካልእ ገበናዊ ንጥፈታትን ብዝተኣሳሰር ልዕሊ 290,000 ሰባት ከም እተቐትሉ ጸብጻባት ይሕብሩ። ክቡራት ተኸታተልትና፣ ናይ ሰዓት እዚ ዜናታት ውሽጥን ወጻእን ኣብዚ ዛዚመ ኣለኹ። ስለ ምክትታልኩም ኣመስግን። ሰላም።